ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 10 ጥሪ ዝተዳለወ ዜናታት ዘቕርበልኩም ኤርምያስ ገብረ ልዑል። ፈለማ ኣርእስታቱ። ሎሚ ብዝተገብረ መርመራታት 84 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ንኡስ ዞባ ቁርደት ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ኣብ ንኡስ ዞባ ፎሮ ውዳቤ መንእሰያት ንምድንፋዕ ዝሕግዝ ዘተ ተኻይዱ። ኣሜሪካን ሩስያን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ ናይ ላዕለዎት ሰብ መዚ ርክብ ጀሚረን። እስራኤል ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ኣሚታ። ቁጠባዊ ውድብ ምዕራብ ኣፍሪቃ ኤኮዋስ ኣብ ልዕሊ ማሊ ተወሳኺ እገዳ ወሲኑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመሪ ማእከላት ዞባታት ማእከል፣ ደቡብ፣ ደቡባዊ ቀይሕ ባሕርን ዓንሰባን ብዝተገብረ ናይ ላቦራቶሪ መርመራታት 84 ዜጋታት ብኮሮና ቫይረስ ምርካፎም ተረጋጊጹ ኣሎ። ንሳቶም 77 ካብ ዞባ ማእከል ማለት ሸውዓተ ካብ መወሸቢ ማእከል፣ 70 ድማ ካብ መመርመሪ ማእከላት ኮይኖም ኣድራሽኦም ኣኽርያ፣ ኣርባዕተ ኣስመራ፣ ኣባሻውል፣ ቲራቮሎ፣ በሪኽ፣ ዕዳጋ ሓሙስን ጎዳይፍን፣ ኣርባዕተ ካብ መመርመሪ ማእከላት ዞባ ደቡብ፣ ክልተ ካብ መመርመሪ ማእከላት ዓሰብ፣ ዞባ ደቡባዊ ቀይሕ ባሕሪ፣ ከምኡውን ሓደ ካብ መመርመሪ ማእከላት ዞባ ዓንሰባን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 32 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8419 በጺሑ ኣሎ። 7999 ካብዚኦም ሓውዮም ዝተፋነዉ፣ 82 ብሞት ዝተፈልዩ፣ 344 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ጥሪ 2022። ኣብ ንኡስ ዞባ ቁርደት ኣብ ሃገራዊ ፈተና ሻሙናይ ክፍሊ ዓመተ ትምህርቲ 2019-20 ልዕሊ 85 ሚእታዊ ነጥቢ ንዘመዝገቡ ተምሃሮ ሽልማት ታንፌዳ ተዓዲሉ። እቲ መደብ ብቐንዱ ኣካል ናይቲ ናብ ተምሃሮን መንእሰያትን ዝቐንዐ ወፍሪ ኮይኑ፣ ኣብ መንጎ ተምሃሮ ናይ ተወዳዳርነት መንፈስ ንምስራጽ ዝዓለመ ከም ዝኾነ ሓላፊ ሃማተ ኣብቲ ንኡስ ዞባ መንእሰይ ሜሮን ገብረህይወት ገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ቁርደት መምህር ገብረ ሚካኤል ኣልኣዛር ብወገኑ፣ ብሃማመተ ዝካየድ ንብሉጻት ተምሃሮ ናይ ምሽላምን ምትብባዕን መደብ፣ ጎኒ ጎኒ እቲ ብቕዓት ትምህርትን ተምሃሮን ንምምሕያሽ ብሚኒስትሪ ትምህርቲ ዝግበር ጻዕሪ፣ ኣብ ምብራኽ ብቕዓት ተምሃሮ ምዕባይ ተወዳዳርነቶምን ኣስተዋጽኦ ከም ዘለዎ ሓቢሩ። ንብሉጻት ተምሃሮ ዝግበር ምትብባዕ ብዙሕ ብልጫታት ከም ዘሎ ዝሓበረ ኣካያዲ ስራሕ ምምሕዳር ናይቲ ንኡስ ዞባ ኣቶ ክብረኣብ ፍስሃጼን፣ ኩለን ኣካላት መንግስቲ ክደፍኣሉ ኣዘኻኺሩ። ኣብ ንኡስ ዞባ ፎሮ ዓድታት ኡምለ ደናሎን ዑመር ቃብረን ውዳቤ መንእሰያት ንምድንፋዕ ዝሕግዝ ዘተ ተኻይዱ። እቲ ርክብ ልዕሊ 40 መንእሰያት ናይቲ ንኡስ ዞባ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዛብ ብ1ን 2ን ጥሪ ዑደት ኣብ ዝገበረሉ ኣጋጣሚ ተኻይዱ። እቶም መንእሰያት መስመር ዓዲ ቀይሕ ፎሮን ኣብ ውሽጢ 5 ዓመታት ኣብቲ ከባቢ ዝተኻየደ ልምዓታዊ ንጥፈታትን ኣብ ዝተዓዘብሉ ብኣመሓደርቲ ከባብን ሓለፍቲ ትካላትን መብርሂ ተዋሂብዎም። ኣብ ኡምለ ኣብ ዝተኻየደ ርክብ ሓላፊ ሃማመተ ኣብቲ ንኡስ ዞባ መንእሰይ ዑስማን ኣሕመዲን፣ ጎኒ ጎኒ እቲ መሰረታዊ ማሕበራዊ ኣገልግሎታት ንምውዳድ ዝግበር ጻዕሪ፣ ማእከላት መንእሰያት ንምህናጽ ኩለን ኣካላት መንግስቲ ኣብ ኣበርክቶ ክገብራ ጸዊዑ። ኣመሓዳሪ ንኡስ ዞባ ፎሮ ኣብ ኣቶ ዑስማን ዓረፋ ብወገኑ፣ ቅድሚ ምህናጽ ናይቲ መስመር ንዝነበረ ብድሆታት ምጥቃስ፣ ኣብዚ ግዜ እዚ ግን ነበርቲ ኣብ ወሰናስን ናይቲ ጽርግያ ክጥርነፉ ስለ ዝጀመሩ፣ ተጠቀምቲ መሰረታዊ ማሕበራዊ ኣገልግሎታት ኮይኖም ምህላዎም ብምግላጽ፣ ውዳቤ መንእሰያት ንምሕያል ተጀሚሩ ዘሎ መደብ ንምዕዋት ድልውነት ምምሕዳር ኣረጋጊጹ። ኣብቲ ኣጋጣሚ ንሓደ ወርሒ ንዝሰልጠኑ 58 ተምሃሮ ወረቐት ምስክር ተዓዲሉ። ነበርቲ ሰለስተ ምምሕዳራት ከባቢ ጊንዳዕ ብምኽንያት ሓድሽ ዓመት 2022 ካብ ፈለማ ወርሒ ጥሪ ኣትሒዞም ኣብ መስመር ኣስመራ ባጽዕ ከምኡውን ኣብ ማእከል ከተማ ወፈራታት ምትካል ፈልስታት ኣካይዶም። እቲ ፈልስታት ኣቐዲሙ ኣብ ዝተዳለወ ጎዳጉዲ ከም እተተኽለ ዝሓበረ ሓላፊ ኣህዱ ልምዓት ከተማ ጊንዳዕ ኣቶ ስዒድ ኣድሓና፣ ኣቐዲሙ ዝተተኽለ ኣግራብ ዘተባብዕ ውጽኢት ተረኺብዎ ስለ ዘሎ፣ እቲ ማእቶታዊ ንጥፈት ክቕጽል ምዃኑ ገሊጹ። ኣቶ ስዒድ ኣስዒቡ፣ እቲ ፈልስታት ግቡእ ክንክንን ጽኑዕ ሓለዋን ክግበረሉ ምዃኑ ብምሕባር፣ ንተሳትፎ ህዝብን ሰራሕተኛታት መንግስትን ኣብ ኩሉ ዝካየድ ወፈራታት ልምዓት ብሓፈሻ፣ ኣብ ምፍዋስ ማይ ኩዕታት ድማ ብፍላይ ሞጊሱ። እቲ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ነፍሲ ወከፍ ፈልሲ ግቡእ ክንክን ምእንቲ ክረክብን ሓደ ሰብ ሓላፍነት ወሲዱ ዝከታተላ ተገይሩ ከም ዘሎ ክኢላ ምግራብ ኣቶ ተስፋጋብር ጸጋይ ገሊጹ። እቲ ተጀሚሩ ዘሎ ወፈራታት ምትካል ፈልስታት ኣብ መላእ እቲ ንኡስ ዞባ ክቕጽል ምዃኑ ጠቒሱ ድማ ኣስታት 35,000 ፈልስታት ናይ ምትካል መደብ ከም ዘሎ ሓቢሩ። ኣብ ንኡስ ዞባ ሻምብቆ ኣብ ትካላት ንግዲ ብዝግበር ስሩዕ ናይ ምቁጽጻር ዕዮ ንመሸጣ ተዳልዮም ዝጸንሑ ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ከም ዝውገዱ ተገይሩ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ብዛዕባ እቲ ዝተወስደ ስጉምቲ ኣብ ዝሃቦ ሓበሬታ፣ እቶም ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ከቢድ ጥዕናዊ ሳዕቤናት ስለ ዘለዎም ናብ ተጠቀምቲ ክሽየጡ ብሕጊ ስለ ዘሕትት ነጋዶ ካብቲ ተግባር ክቑጠቡ፣ ዓደግቲ ድማ ኣረጋጊጾም ክገዝኡ ኣዘኻኺሩ። ሓላፊ ከባብያዊ ጥዕና መንእሰይ ገብረህይወት በየነ ብወገኑ፣ ኣብ ርእሲቲ ብዝምልከቶም ኣካላት ዝግበር ናይ ምቁጽጻር ስራሕ፣ ህዝቢ ነቶም ኣብ ዘይስነ ምግባራውን ዘይሕጋውን ስራሕ ዝተዋፈሩ ኣብ ምቅላዕ እጃሙ ከበርክት ኣተሓሳሲቡ። ሓላፊ ኣሃዱ ቁጽጽርን ስርዓትን ኣቶ ክፍላይ ኣርኣያ ድማ፣ ኣብ ሰብ፣ እንስሳታትን ኣከባብን ጉድኣት ከውርድ ዝኽእል ፍርያት ንመሸጣ ከይውዕል ቀጻሊ ጎስጓሳትን ቁጽጽራዊ ስርሓትን ከም ዝካየድ ብምጥቃስ፣ እዚ ምስቲ ዝውሰድ ስጉምትታት ጽቡቕ ውጽኢት ይርከቦ ከም ዘሎ ገሊጹ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣሜሪካን ሩስያን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ ሎሚ 10 ጥሪ ኣብ ከተማ ጀኔቫ ስዊዘርላንድ ናይ ላዕለዎት ሰብ መዚ ርክብ ጀሚረን። እቲ ርክብ ኣብ መንጎአን ዝጸንሐ ምትፍናን ከህድእ ከም ዝኽእል እኳ ክግመት ተጸንሐ፣ ክልቲአን ሃገራት ኣብ ሓባራዊ ምርድዳእ ክበጽሓ ዘሎ ተኽእሎ ግና ኣዝዩ ጸቢብ ምዃኑ ይግለጽ ኣሎ። መራሕቲ ኣሜሪካን ሩስያን ኣቐዲሞም በቲ ጉዳይ ዘካየድዎ ናይ ቴሌፎን ዝርርብ ውጽኢታዊ ከም ዘይነበረ ይጥቀስ። እዚ ከምዚ ኢሉ እንከሎ፣ ሰብ መዚ ሩስያን ኪዳን ሰሜን ኣትላንቲክ ማለት ኔቶን ዝመጽእ 12 ጥሪ ብጉዳይ ዩክሬን ኣብ ከተማ ብራስለስ በልጁም ተራኺቦም ክዘረቡ ምዃኖም ይግለጽ ኣሎ። ምስ ዩክሬን ተፈጢሩ ዘሎ ዘይምቅዳው ብዘተ ክዓርፍ እናኸኣለ፣ ኔቶ ንዩክሬን ገዚፍ ኣጽዋር እናዓጠቐ ካልእ ኣንፈት የትሕዞ ከም ዘሎ እያ ሩስያ ትወቅስ። እዚ ኣብ መንጎ ኔቶን ሩስያን ተፈጢሩ ዘሎ ወተሃደራዊ ምትፍናን ንጸጥታ ዞባ ምብራቕ ኤውሮጳ ኣብ ሓደጋ ከእትዎ ከም ዝኽእል ምስቲ ከባቢ ቅርበት ዘለዎም ወገናት የጠንቅቑ። እስራኤል ኒኩሌሳዊ ስምምዕ ብዘየገድስ ኣገዳሲ ምስ ዝኸውን ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ኣሚታ። ቀዳማይ ሚኒስተር እስራኤል ናፍታሊ በነት ሎሚ 10 ጥሪ ኣብ ዝሃቦ መግለጺ፣ ሃገሩ እቲ ኣብ መንጎ ኢራንን ሓያላን ሃገራት ዝካየድ ዘሎ ዲፕሎማስያዊ ንጥፈታት ስጉምቲ ካብ ምውሳድ ከም ዘይዓግታ ኣረዲኡ። ኒኩሌሳዊ መደባት ኢራን ጸጥታዊ ስግኣት ከም ዝፈጥረላ እትገልጽ እስራኤል፣ ሓያላን ሃገራት ኣብ ልዕሊኣ ወተሃደራዊ ስጉምቲ ክወስዳ ክትጽውዕ ምጽናሓ ይዝከር። ኢራን ብወገና ብዛዕባ ኒኩሌሳዊ መደባታ ኣብ ስምምዕ ምስ ዘይብጻሕ፣ ንመጠን ምምዕባል ዩራንየም ከተዕብዮ ምዃና ከተጠንቅቕ ጸኒሓ ኣላ። ብዘይካዚ፣ ኢራን ክመጻ ንዝኽእል ስግኣት ንምግታእ ወተሃደራዊ ዓቕማ ከተደንፍዕ ከም ዝጸንሐት ጸብጻባት የረድኡ። እታ ሃገር ንዕላማታት እስራኤል ከምኡውን ኣብቲ ዞባ ንዘሎ መደበራት ኣሜሪካ ከጥቅዕ ዝኽእል ሚሳይላት ከም እትውንን እያ እትሕብር። ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ማሊ ተወሳኺ እገዳ ወሲኑ። እቲ ዞባዊ ውድብ ኣብ ማሊ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝመጽእ ወርሒ ለካቲት ምርጫ ከካይድ ንዝኣተዎ ስምምዕ ከተግብር ቅሩብ ከም ዘይኮነ ብምጥቃስ፣ ነቲ ስጉምቲ ከም ዝተወስደ እዩ ትማሊ 9 ጥሪ ተገሊጹ። ብመሰረት እቲ ሓድሽ ስጉምቲ፣ ኣባል ሃገራት ምስ ማሊ ዘራኽበን ናይ መሬትን ኣየርን ዶባተን ክዓጽዋ፣ ኣምባሳደራተን ክስሕባን ኣብ ባንክታት ናይቲ ውድብ ዘሎ ገንዘብ ማሊ ክድስክልን ምዃኑ ተፈሊጡ ኣሎ። ይኹን እምበር፣ ኤኮዋስ ኣብ ልዕሊ ማሊ ዝወስዶ ዘሎ ስጉምታት ንኩነታት ናይ ዞባ መሊሱ ካብ ምግዳድ ሓሊፉ ዘምጽኦ ፋይዳ ከም ዘይህልዎ እዩ ዝጥቀስ። ኣብ 2020 ዕልዋ ዘካየደ ወተሃደራዊ ጉጅለ ማሊ፣ ኣብ 2025 ምርጫ ከካይድ ምዃኑ እዩ ገሊጹ ዘሎ። ኣሜሪካ ጸጋታት ነዳዲ ሶርያ ንምግሓጥ ኣብ ሰሜናዊ ሸነኽ ናይታ ሃገር ሓድሽ መጻረይ ነዳዲ ከም ዝደኮነት ማዕከናት ዜና ሓቢረን። እዚ ሓድሽ መጻረይ ነዳዲ መዓልታዊ ብገምጋም 3,000 በርሚል ነዳዲ ከፍሪ ከም ዝኽእል እዩ ዝግለጽ ዘሎ። እቲ ስጉምቲ ንምትእትታው ኣሜሪካ ክቃወም ኣብ ልዕሊ ዝጸንሑ ሶርያውያን ሓያል ቁጥዐ ኣለዓዒሉ ምህላዉ ናይ ቀረባ ተዓዘብቲ ሓቢሮም። ብዘይ ፍቓድን ኣፍልጦን መንግስቲ ሶርያ ናብታ ሃገር ዝኣተወት ኣሜሪካ፣ ዒላታት ነዳዲ ንምሕላው ኣማኢት ወተሃደራት ኣዋፊራ ከም ዘላ ይፍለጥ። ኣሜሪካ ኣብ ዝተፈላለያ ሃገራት እተካይዶ ወተሃደራዊ ወፍሪ ጸጋታት ንምግሓጥ ዝዓለመ ምዃኑ እዩ ዝግለጽ። ካብ 2003 ኣብ ዒራቕ ኣብ ዘካየደቶ ወተሃደራዊ ወፍሪ ልዕሊ 3.4 ትሪልዮን ዶላር ዝግመት ነዳዲ ከም ዝገሓጠት ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ብገምጋም ሓደ ካብ ሓሙሽተ ሰባት ለበዳ ኮሮና ቫይረስ ከም ዝተለኽፈ ምዃኑ ስታስቲካዊ ጸብጻባት ጥዕና ሓቢሮም። ብመሰረቶም ጸብጻባት ኣብ ኣሜሪካ በቲ ለበዳ ናይ ዝተለኽፉ ጠቕላላ ሰባት ቁጽሪ ናብ ልዕሊ 60 ሚልዮን፣ ዝሞቱ ድማ ናብ ልዕሊ 850 ሽሕ ክብ ከም ዝበለ ተፈሊጡ። ኣብታ ሃገር ኣብዚ እዋን እዚ መዓልታዊ ክሳብ ፍርቂ ሚልዮን ሰባት በቲ ቫይረስ ይልከፉ ምህላው እዩ ዝግለጽ። ኣብ ኣሜሪካ ካብ ዝሓለፈ 3 ጥሪ 2022 ልዕሊ 1 ሚልዮን ሓድሽ መልከፍቲ ተመዝጊቡ ምንባሩ ኣይርሳዕን። እቲ ናህሪ መልከፍቲ ኣብ ልዕሊ መንግስትን ትካላት ጥዕናን ኣሜሪካ ከቢድ ጸቕጢ ፈጢሩ ከም ዘሎ እዩ ዝግለጽ ዘሎ። ብደረጃ ዓለም ቁጽሪ ጠቕላላ መልከፍቲ ልዕሊ 300 ሚልዮን በጺሑ ከም ዘሎ ዝጠቐሱ ጸብጻባት፣ 19 ሚእታዊት ካብኡ ኣብ ኣሜሪካ ዝተመዝገበ ምዃኑ የረድኡ። ትማሊ 9 ጥሪ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ኣብ በዓል 19 ደርቢ ህንጻ ብዘጋጠመ ሓደጋ ባርዕ ብውሕዱ 19 ሰባት ሞይቶም። ብሰንኪ እቲ ሓደጋ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ሰብ መዚ ሕክምና ከተማ ኒውዮርክ ኣሚቶም። በቲ ዛጊት ጠንቁ ዘይተነጸረ ባርዕ ኣብ ልዕሊ ንብረቱን ብቐሊል ዘይግመት ዕንወት ከም ዝወረደ ተፈሊጡ ኣሎ። ብ1 ጥሪ ኣብ ፊላደልፊያ ሕቡራት መንግስታት ብዘጋጠመ ተመሳሳሊ ሓደጋ 12 ሰባት ከም ዝሞቱ ጸብጻባት የረድኡ። ኣብ ብራዚል ብ8 ጥሪ ብዘጋጠመ ሓደጋ መደረጋሕ ብውሕዱ 10 ሰባት ከም ዝሞቱ ማዕከናት ዜና ንሰብ መዚ ናይቲ ሃገር ምጥቃስ ኣቃሊሐን። እቲ ኣብ ከባቢ ቀላይ ዝተኸስተ መደረጋሕ ኣብ ልዕሊ በጻሕቲ ዝጸዓና ጀላቡ ከም ዝወደቐን ብሰንኩ ልዕሊ 30 ከም ዝቖሰሉን ተገሊጹ። ጠንቂ ናይቲ ሓደጋ ኣብቲ ከባቢ ዝወቕዐ ብርቱዕ ዝናብ ምንባሩ እዩ ዝሕበር ዘሎ። ዜና ንምዝዛም ኣርእስታቱ ከዘኻኽረኩም። ሎሚ ብዝተገብረ መርመራታት 84 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ንኡስ ዞባ ኣቑርደት ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ኣብ ንኡስ ዞባ ፎሮ ውዳበ መንእሰያት ንምድንፋዕ ዝሕግዝ ዘተ ተኻይዱ። ኣሜሪካን ሩስያን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ ናይ ላዕለዎት ሰብ መዚ ርክብ ጀሚረን። እስራኤል ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ኣሚታ። ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ማሊ ተወሳኺ እገዳ ወሲኑ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።